ኢትዮጵያ ምስ ኤርትራ ኣብ ኩናት ቃላት ኣይተጸመደትን ክብል ሚኒስትር ወጻኢ ጉዳይ ኢትዮጵያ ገሊጹ። ካብ ኤርትራ ዘይምቹ ዘስክፍ ምዕባለታት እኳ እንተተረኣየ ኢትዮጵያ ነቲ ጉዳይ ብዕቱብ ትሕዞ ከም ዘላን ኣብ መንጎ ክልቲአን ሃገራት ህዝቢ ንህዝቢ ዝምድና ከይጉዳእ ክብል ሚኒስትር ወጻኢ ጉዳይ ዶክተር ጌዲዮን ጢሞቴዎስ ኣብ ዝሃቦ መግለጺ ብዛዕባ ርክብ ምስ ኤርትራን ናይ ኩናት ቃላትን ዝምልከት ሰፊሕ መግለጺ ሂቡ። ንሱ ንባይቶ ወከልቲ ህዝቢ ኢትዮጵያ ኣብ ዝሃቦ መልሲ ኢትዮጵያ ካብ ጎረባብታ ተነጺላ ዝብል ኣባሃላ ንምቕባል ከም ዘጽግሙ ሓቢሩ። ካብ ኤርትራ ዝመጽእ ዘሎ ዘይምቹውን ዘስክፍን ምዕባለታት ዝበሎ እኳ እንተሎ ኢትዮጵያ ነቲ ጉዳይ ብትዕግስቲ ትሕዞ ከም ዘላ ሚኒስትር ወጻኢ ጉዳይ ኢትዮጵያ ዶክተር ጌዲዮን ጢሞቴዎስ ተዛረበ ኮይኑ ኣብ መንጎ ክልቲአን ሃገራት ርክብ ህዝብን ህዝብን ንኸይጉዳእ ንሕና ናብ ቃላት ኩናት ኣይኣተናን ኢሉ። ንሱ ሎሚ ንባይቶ ወከልቲ ህዝቢ ኢትዮጵያ ኣብ ዝሃቦ መልሲ ኢትዮጵያ ምስ ኤርትራ ኣብ ናይ ቃላት ኩናት ኣይተጸመደትን ዝበለ ኮይኑ ኢትዮጵያ ካብ ጎረባብታ ተነጺላ ንዝብል ሕቶ ኣብ ዝሃቦ መልሲ ድማ ሚኒስትር ወጻኢ ጉዳይ ዶክተር ጌዲዮን ጢሞቴዎስ ነዚ ምቕባል ኣጸጋሚ ኢሉ። ንሱ ከም ምኽንያት ቋሚ ኣጀንዳ ሃገራዊ ረብሓታት ብምባል ንሓንቲ ሃገር ከይትኹሪ ነዚ ረብሓ ኣይንገድፎን ኢሉ። ኣባላት ባይቶ ወከልቲ ህዝቢ ኢትዮጵያ ሎሚ ንሚኒስትር ወጻኢ ጉዳይ ዶክተር ጌዲዮን ጢሞቴዎስ ካብ ዘቕረቦ ሕቶታት ፖሊሲ ወጻኢ ጉዳይ ኢትዮጵያ ዓብ ድኽመታት ከም ዘለዎ ዝሓትት እዩ። ዝምድና ወጻእቲ ሃገር ዘይተኣሳሰር ውሽጣዊ ናይ ሓድነት ጸገማትን ሃገራዊ ተቓልዕነት ከም ዘለዎ ዝገለጹ ኮይኖም ድማ በዚ ምኽንያት ድማ እታ ሃገር ዲፕሎማስያዊ ተነጽሎ የጋጥማ ስለ ዘሎ መብርሒ ሓቲቶም። ኣብ መንጎ ኢትዮጵያን ኤርትራን ዘሎ ኩነታት ሕጂ ካብ ናይ ቃላት ኩናት ናብ ውግእ ይቕየር ዝመስል ዝበለ ዶክተር ደሳለኝ ጫኔ ሃገርና ምስ ኤርትራ ዘለዋ ዲፕሎማስያዊ ዝምድና ብኸመይ ክግለጽ ይከኣል ክብል ንዶክተር ጌዲዮን ጢሞቴዎስ ሓቲትዎ። ቅዱሳት ዜጋታት ተወከልቲ ህዝቢ ከምኡውን ሰበስልጣን መንግስቲ ነበር ኣብዚ ጉዳይ ናይ ገዛ ርእሶም ትዕዝብቲ ከም ዘካፈሉ ሚኒስትር ወጻኢ ጉዳይ ኢትዮጵያ ዶክተር ጌዲዮን ጢሞቴዎስ ዝገለጸ ኮይኑ ወሲኹ እውን ካብ ተመክሮይን ንሃገር ዘለና ተኣማንነት መሰረት ብምግባር ዝሕለፎ መልእኽቲ እቲ ዝሓለፈ ሰሙን ብኣፈኛቲ ቤት ጽሕፈት ካብ መንግስቲ ዝተዋህበ ወግዓዊ መልሲ ኢትዮጵያ ምስ ጎረባብታ ብሓባር ኣብ ምስራሕ ዘተኮረ መትከል ከም ተኸተል ገሊጹ። እቲ መልሲ ኣምባሳደር ዲና ሙፍቲ ኣብ ዝቐረበ እዋን ማሕበረሰብ ዓለም ንመንግስቲ ኤርትራ ሰራዊቱ ካብ ልዕላዊ መሬት ኢትዮጵያ ንኽስሕብ ጸቕጢ ክግበር ኣለዎ ዝብል መግለጺ ዝተመርኮዘ ኮይኑ መንግስቲ ኢትዮጵያ ምስ መንግስቲ ኤርትራ ኣብ ናይ ቃላት ኩናት ኣይተጸመደን ዘሎ ክብል ዶክተር ጌዲዮን ጢሞቴዎስ ገሊጹ። ኣብ መንጎ ህዝብታት ኢትዮጵያን ኤርትራን ዘሎ ርክብ ህዝቢ ምስ ህዝቢ ልዑልን ዓሚቕ ስፍሓት ዘለዎን እዩ ዝበለ ሚኒስትር ወጻኢ ጉዳይ ኢትዮጵያ ዶክተር ጌዲዮን ጢሞቴዎስ እዚ ኣብ 2018 ርእይ ምንባሩ ገሊጹ። ኤርትራውያን ኣሕዋትና ኣሃትና ብዝተፈላለዩ ምኽንያታት መጽለሊ ክደልዩ ናብ ኢትዮጵያ ክመጹ ከለዉ ኣብ ገዝኦም ኮይኖም ክስምዖምን ህዝቢ መንግስትን ዝገበሮ ኣቀባብላ ዝገልጽ እዩ ዝበለ ኮይኑ መንግስቲ ነዚ ኣወንታዊ ኣቀባብላ ብሕጊ ብፖሊሲ ኣሰራርሓ ብመትከል ደጊፍዎ ኣሎ ኢሉ። ሚኒስትር ወጻኢ ጉዳይ ኢትዮጵያ ዶክተር ጌዲዮን ጢሞቴዎስ ኢትዮጵያ ኣብ ኤርትራ ዘሎ ገንዘብ መንገዲ ኣየር ኢትዮጵያ ንምምላስ ዝግበር ዘሎ ጻዕሪ ብዝምልከት ምስ ተሓተተ መንግስቲ ካሊእ ንብረት እውን ከምልስ ምዃኑ ገሊጹ። ንብረትናን ገንዘብና ንምምላስ ጻዕርታት ክንቀጽል ኢና። እዚ ጥራይ ኣይኮነን ዘለና ንብረት ካሊእ ሒሳቡን ኣለና። ከምቲ ዝፍለጥ ኮሚሽን ካሕሳ ነይሩ። ኮሚሽን ካሕሳ ዝወሰነልና ገንዘቡን ኣሎ ድሒሩ ቅብሊት ሒሳቡን ኣለና ኢሉ። ኢትዮጵያ ምስ ጎረባብታ ሃገራት ዘጋጥማ ጸገም እታ ሃገር ምስ ኩለን ሃገራት ቀርኒ ኣፍሪካ ብኣሽሓት ኪሎሜትራት ዝሽፍን ዶብ ስለትዳብ ትሕቲ 50 ሚእታዊ ጥራይ ግን ብግቡእ ሓጹር ዝተሓንጸጸ ሓጹር ዝተገበረሉ ምዃኑ ዝገለጸ ኮይኑ እዚ ድሒሩ ብስራሕ ስራሕ ብዝተወደበ መጽናዕቲ ምስ ዝፍታሕ እቲ ጸገም ክፍታሕ ኢሉ። ለውጭ ጉዳይ ሚኒስትር ጌዲዮን ጢሞቴዎስ ከህዝብ ተወካዮች ምክር ቤት አባላት ከቀረቡ ጥያቄዎች መካከል የኢትዮጵያ የውጭ ጉዳይ ፖሊሲ ወሳኝ ድክመቶች የታዩበት ነው የሚለው ቀዳሚው ነበር። የሀገሪቱ የውጭ ግንኙነት ወጥነት ማጣት፣ በውስጣዊ አንድነት ችግር ሀገራዊ ተጋላጭነቶች መኖር የሚሉትም ይገኙበታል። የኤርትራና የኢትዮጵያ ጉዳይ አሁን ኦልሞስት ወደ ጦርነት ጅማሮ እየወሰደ ያለ የቃል ጦርነቱ የተጀመረበት ሁኔታ ያለ ይመስለኛል እና ሀገራችን ከኤርትራ ጋር ያላት ዲፕሎማሲያዊ ግንኙነት እንዴት ይገለጻል? ይህ ጥያቄ መነሻ የሆነው የኤርትራ መንግስት ወታደሮቹን ከኢትዮጵያ ሉዓላዊ ግዛት እንዲያስወጣ ዓለም አቀፉ ማህበረሰብ ግፊት ሊያደርግ ይገባል ሲሉ አምባሳደር ዲና ሙፍቲ ሰሞኑን የተናገሩበት ጉዳይ ነው። ሚኒስትሩ ሲመልሱ የህዝብ ተወካዮች የቀድሞ የመንግስት ኃላፊዎች ለሀገር ያላቸውን ቀናይነት ታሳቢ በማድረግ የሚያስተላልፉት መልእክት መኖሩን በማንሳትም እንዲያ ያለው መልእክት ጆሮ ሊሰጠው እንደሚገባ ሆኖም እንደ መንግስት ይፋው የሆነው ምላሽ ባለፈው ሳምንት በመስሪያ ቤቱ በኩል የተሰጠ መሆኑን በመጥቀስ ኢትዮጵያ ከኤርትራ ጋር የቃላት ጦርነት ውስጥ እንዳልገባች ጠቅሰዋል። ከኤርትራ መንግስት ጋር የኢትዮጵያ መንግስት የቃላት ጦርነት ውስጥ አልገባም። ከኢትዮጵያ አመራሮች የሚወጣ ቃል
ትልቅ ትርጉም ስላለው ትልቅ ክብደት ስላለው ትንኮሳ ቢኖርም አንዳንዴ በወደ ሰፊነት አንዳንዴ ሰምቶ እንዳልሰማ አንዳንዱን ደግሞ በራሱ በዲፕሎማቲክ ቻናል የሚመለሰውን ለመመለስ ጥረት እናደርጋለን። የኢትዮጵያና የኤርትራ ህዝቦች የህዝብ ለህዝብ ግንኙነት በስፋቱም በደርዙም በጣም ከፍ ያለና ጥልቀትም ያለው ነው ያሉት የውጭ ጉዳይ ሚኒስትሩ ይህም በ2010 ዓ.ም መታየቱን ገልጸዋል። ያንን ህጋዊና ተቋማዊ በሆነ መልኩ ማስቀጠል የመንግስት ፍላጎት መሆኑንም ተናግረዋል። በዚህ በኩል ያለውን በጎ አመለካከት መንግስት በህግ በፖሊሲ በአሰራር በተቋም ደግፎ አስቀጥሎታል። ከዚህ ባለፈ መንግስታዊ እንቅፋትና ተግዳሮት ቢኖርበትም የህዝብ ለህዝብ ግንኙነቱ ተጠናክሮ ይቀጥላል ብለን እናምናለን። እኛ በሰላማዊ ፖለቲካዊ ህጋዊ አግባብ ንብረታችንን ጥቅማችንን ለማስከበር የምናደርገውን እንቅስቃሴ እንቀጥልበታለን። አቦይ ስብሐት ኣብ ቀረባ ጊዜ አቦይ ስብሐት ኣብ ቀረባ ጊዜ ኣስመራ ከኣቱ እዩ አቦይ ስብሐት ኣብ ቀረባ ጊዜ እዙይ መርዲ እዩ ክነግረኩም ነዞም ጾምዶ ዘይድግፉ መርዲ እዩ ከዓውዲ እዮም። አቦይ ስብሐት ኣብ ቀረባ ጊዜ እንዲያውም ንኣንዳርጋቸው ጽጌ ሒዝዎ ኣስመራ ከኣቱ እዩ ትገብርዎ ክሪአኩም ዕወዱ ጨርቂ ተሃሊኩም ጨርቅኹም ደርቢ ሕዚ ዕወዱ አቦይ ስብሐት በትንዎ እዚ ዝሓበሬታ እዚ በትንዎ ኩሉ ይስማዕ እዩ ወዝዕዎ ዝሓበሬታ እዚ ናብ ኩሉ ይባፃሕ ሼር ገርዋ ኣውፅሕሎም ይዕወዱ ብደንብ ይዕወዱ ዓወድ ከምትብሉ ብደንብ እየተፈልጠኩም በኒፈር ከይዳ እዩ በኒፈር እውን ንፕሬዚደንት ኢሳያስ ቀረባ ዘመሪ ወዲ ሓወቦ እዩ ፈርዳት ወዲ ሓወቦ እዩ ናይ በኒፈር ክለብ ዋና ኣብኡ እውን ዳብል ብላክ ኣውሪዶም እዩ ቮድካ እውን ሰትያ እየ መዓት ዓይነት ቺፋዝ ዝበሃል ብጥርሙዝ እውን ቺፋዝ እውን ኣውሪዶም ለ ብጥርሙዝ ኣውሪዳ ቮድካ ብላክ ቺፋዝ ብጥርሙዝ እናውረዱ ሰቲ ሓዲርና ኢና መስዋግሕ እውን እንዳ ቆርሰ ንብላዕ ተባሂሉ እንዳጃብር ከይድና እንዳጃብር ፉል እውን ፅቡቅ ሰለስተ ኣርባዕተ ዓይነት ፉል መሰላሕ ፉል መደመስ ፉል ሓጃ ፉል ግዛዕ ዝበሃል ብዙሕ ዓይነት ፉላት በልዕ ዝገርም ቆርሲ እዩ እንዳጃብር ከይድና በልዕና ኣብ ተፋልየ መዓልቲ በነገራችን ላይ ኣብ ተፋልየ መዓልቲ ናብ ብዙሕ ቦታ ከይደ ባርዶርፎ እውን ከይድ ነይረ እየ ባርዶርፎ እውን ከይደ እየ ምስኒ ፊሊጶስ ምስኒ የማነ ማንኪ እውን ኣብ ቲራቨሎ ዘሎ እንዳ ስግሬቶ ትፈልጥዎ ኢኹም ኣብተን ቲራቨሎ ዘለዎ እንዳ ስግሬቶ ኣብአን እውን ከይድና ምሽና ኢና ሰብ ሓለፍቲ ላዕለዎት ሓለፍቲ ከይደ ምሸ ተዛዊረ እየ ብደንቢ ተዛዊረ ካሊእ እውን እንዳቶቶ ዝበሃል ፊት ካቴድራል ዘላ ቀደም ኢሳያስ ኣትዋ ነይሩ እዩ እያ ትበሃል እንዳቶቶ እውን ከይደ እየ ወሲዶም እዮም በደንብ እየ ተዘናጊዐ ተዛዊረላ ኣስመራ ደርፎ እውን ከይደ ዝሰራሕዎ ቪድዮ ኣሎ ደርፎ እውን ከይደ እየ በለስ የለን ክረምተይ ኣትወ ንበር ደርፎ እውን ከይደ እየ ባፅዕ እውን ከይድና በደንብ ሪና ኢና ወርጉስም ሓንቢሰ እየ ባፅዕ ማሳዋን ተራኸብ ስጋ ቀጠን እውን ርአያ እየ በደንብ ርአየ ተዛዊረ ኣብ ኩሉ ኣትየ ርአዮ እየ ኣቱም ጾምዶ ተደግፉ ኣስመራ ኸድኩም ክተብሉ ከለዉ ሪኮመንድ ክገብረኩም ኢለ እየ እቶም ጾምዶ ዘይደግፉ ሕርር በሉ ኣይትረኽብዎን ኣስመራ ካልኣይ መዓልቲ ቁልዕ ኢልኩም ትርእይዋ ኣቱም ጾምዶ ዘይደግፉ ኣስመራ ይትርእይዋ ባፅዕ ይትርእይዋ ናይ ራማ እኳስ ይትርእይዋን ሓደ መዓልቲ ድማ ኣብ ኣስመራ ፀልማት ነይሩ መስለኒ ካብ ገዛ ባንዳ እንዳኸደ ከሎ ፖሊስ ድዮም ናይ ፀጥታ ገለ ታሲራ ገለ ሓይቶሞ ታሲራ ይሓዘን ካበይ መፂኻ ካብ ኣሜሪካ ፓስፖርት ቪዛ ገለ ኢሎሞ የለን ኣብ ገዛ ረሲዕዮ ደይብ ኢሎም ወሲዶሞ እንዳ ፖሊስ ኣብ ሓዲሩ መስለኒ ዳሕር ኣብዚ ምስ መፀ ናባይ እዩ መፂኡ ተዳው ኢልና ከመይ ነይሩ ሰብኣይ ሸይጦዋ እዩ ዝዓዲ ኢሉኒ ይህ ይብሎ ኣለኹ ዓብ በዓል ስልጣን ዘመድ ኣለኒ ንዓይሉኒ ባይዘወይ እቲ ዘመዱ ፈልጠ ረኺበ ኢኻ ነይረ ኣነ
نجيروني سياسي كم زخ حوس አይደለም ኢትዮጵያ ልማት ግብር አይደለም ስለዚህ ታመበገስ ትጅምር ስርቂ አፍታና ጎፈንድሚያ ታጎፈንድም ሰብ ከዋጽ ሆሎ ንጽጉማት አብ ኤርትራ ድዋጻ ገንዘብ ይድር ሕጂ ካብ ጎፈንድሚ ገንዘብ ተረኺብሎ ንመን ንድኻታት ጽጉማት አንስት ስዋዓት ደቅ ስዋዓት ተባሂሉ ድዋጻ ገንዘብ እዚ ገንዘብ ዝምስተዋጸ ማዕበል ሓንቲ ካሜራ ማንን ገይሩ ሓንቲ ጋዜጠኛ ወይ ጋዜጣ ወይ አብዚናይ አርት ተሳተፍ ቆልዓ ገይሩ ለተጸገመ ሰብ ቪዲዮ ክልዓል ገይሩ ትውሽት ዓዲ ማለት እዩ ሕጂ ክትሪኦ ከለኻ እቲ ሜክ አፕ ትገለመለ ክትሪኦ ከለኻ ጽቡይ ናይ ሕልና ስራሕ ኢልካ ተሓስቦም ማለት እዩ ግን ኣብ ኤርትራ መንግስቲ እኮ ከፍል እዩ መጠንቲ ዝኸፍሎ ናይቲ መንግስቲ ክውሕድ ይኽእል ኸውን እኹል ኣይኮነን ግን ኩሉ ኤርትራዊ ኣብ ኤርትራ መንግስቲ ከፍሎ እዩ ስለዚህ ተሓደሲኑ ተሓደ ረኺቡ መጠን ኩሉ መጠኑ ንኡስ ክኸውን ከል ዓብ ክኸውን ይኽእል ፀገማ ይኮነን ንሱ ኣብኡ ክንዘራርብ ንኽእልና ሞ ኣያኽሎምን እዩ መን ኢሉ ኣኽሎ ብኤርትራ መን እዩ ስድራ ስዋኣት መንግስቲ ኣልዮም እዩ ደቂ ስዋኣት መንግስቲ ኣልዮም እዩ ጽጉማት መንግስቲ ኣልዮም እዩ ኩሎም ኣብታ ሃገር ዝሰርሑ ድንቀሳቐሱ መንግስቲ ይኸፍሎም ዘይክፈል የለን ብተወሳኺ ሓገዝ ክህብ እንተኢልካ ከዓ ተማእክሎ ማለት እዩ ኤርትራ ብሕግን ስርዓትን ትመሓደር ሃገር እንዳሕር ኮይና ንሕና ከምዚ ክንገብር ደሊና ስለዚ ኣማእክሉልና ይድበሃል ኣነ ሎሚ ኣብዚ ቅሬታ ሓቶም ደሊ ሰባት ኣለዉ ብናተይ ኢሞሽን ተጋጊየ ዝገበርክዎ ማዕበል በቃ ነፊዑ ስለምንታይ ኢኹም ትቐንእሉ ንምንታይ ኢኹም ትቐንእሉ ኢለ ስለዝሓስብ ዝነበርኩ ኣብቲ ዝግበር ዝነበረ ዝዕንቅፍዎ ሰባት ነይሮም ንኣብነት ወዲ ተወልደ ዝበሃል ኣብዚ ዓጥልያን ኣሎ ወዲ ዘርአ ነይሩ ወዲ ሰውራ ነይሩ ታገደሰኩም ብሎም ነይረ ግን ተሓቂ ንሱ ድሓሪኻ ትሪኦ ማለት እዩ ትተገበረ ምጥፍፋእ ተሰርቀ ገንዘብ ተበልዐ ገንዘብ እሱ ምስ ረኣኻ ጌጋ መንባርካ ከዓ ትርአ ማለት እዩ ኣብዚ ሰዓት ዝክሓስብ ከለኹ ግን ተጋጊየ ነይረ ሽዑ ማለት እዩ እቶም ሰባት ቁንዓት ነይሮም እዚ ገንዘብ እዚ ካብ ጎፈንድሚ ተዋፅዩ ስለዚ ንረድኤት ድኸውን ጎፈንድሚ ዝተዳልዩሎ ማለት እዩ እምበር ኣብቲ ዓዲ ቪድዮ ጌርካ ካሜራ ጌርካ ሓንቲ ጽግምቲ ሰይትስውእ ተባሂላ ኢንተርቪው ትግበር ሽግራታ ኩሉ ይምዝመዝ ውሻጣ ኩሉ ይሰኣል ውልቃው ፀገማታ ብምሉእ እቲ ቪድዮ ይሰኣል ድሕሪኡ ኣብ ዩቱብ ከዓ መሊስካ ትፅዕኖ ካብ ዩቱብ ዝርከብ መዓት ኣሽሓት ገንዘብ ኣሎ ብተወሳኺ ከዓ ናይ ጎፈንድሚ ኣሎ ማለት እዩ ኣብ ጎፈንድሚ ነዛ ሰበይቲ እዚኣ ገንዘብ ተዋፂኡላ ኣሎ ኣብ ጎፈንድሚ ነዛ ሰበይቲ እዚኣ ገንዘብ ተዋፂኡላ ኣሎ እንደገና ድማ ካብቲ ዩቱብ ገንዘብ ይኣትሎ ማለት እዩ ማዕበል ካብተን ዝረኸበን 2,000 ርከብ 3,000 ርከብ 4,000 ርከብ ኣስመራ ከለኹ ዝረኣኽዎ ነገር እያ $2,300 ዘይመልእ ነዛ ሰበይቲ ፍርቂ ኩንታል ማሸላ ኪሎ ዘይቲ ዓተርዶ ብርስንዶ ገለ ኢሎም ገዛእ ኸይዶም ወይ ኣብቲ ትቕመጠሉ ቦታ ኸይዶም ክዋ ከለዉ እንደገና ከዓ ቪድዮ ትለዓል ማለት እዩ ሕጂ ትወሃብ ግብረሰናይ ዝበሃል ዝህብ ዘሎ ኣካል እንደገና ከዓ ረድኤት ክህብ ከሎ ቪድዮ ይለዓል ካልኣይ ኣታው ማለት እዩ እዚ ካብቲ ቪድዮ ካልኣይ እንደገና እዚ ቪድዮ ዝተቐሪፁ ይቐኒየለይ ክትብል ኮላ እንደገና ከዓ እቲ ቪድዮ ኣብ ዩቱብ ይፅዓን ማለት እዩ ካብኡ ከዓ ኣታውሉ ስለዚ ማዕበል ካብ ሓንቲ ድኻ ሰበይቲ ኤርትራዊት 3 ግዜ ኣታዊ ይደእቱ እዚ ማዕበል ኣይክሕዶን እዩ እቶም ኣብ ኤርትራ ነዚ ፋይላት ሒዞሞ ደለዉ ከዓ እርግፀኛ ማዕበል ድሕሪ ሕጂ ሰብኣይ ተኮይኑ ኤርትራ ይኺድ ናይ ብሓቂ ዝንብሎ ዘለና ሓሶት ተኮይኑ ማዕበል መርትዖታት ሒዙ ኣብዚኣ ካብ ዝፃረፍ ነገራት ካብ ዝጠዊ ዓዲ ኸይዱ ኣነ ኮዚ ገበርኩን መርትዖኹም ሃቡኒ ክካታዕኩም እየ ክብል ኣለዎ ግን ኣይኸይድን ይርግፀኛ እየ ከምዚ ከይድ ይፈልጥ ስለዚ 3 ግዜ ካብ ሓንቲ ረድኤት እትቕበል ሰበይትስ 3 ግዜ እዩ ገንዘብ ዝኣቱ ሓደ ብጎፈንድሚ ካልኣይ በተቀዳሚት ቪድዮ ካልአይቲ በተኻለይቲ ሳልሳይ ከዓ በተኻለይቲ ቪድዮ ማለት እዩ ግንደይ ገንዘባት ካብዛ ሓንቲ ሰበይቲ ስድራ ስውእ ተባሂላ ዝኣቱ ገንዘብ ሓቃይ ወሓጠልኩም እንዲ ምክንያቱ እቶም ምስ ማዕበል ጥቕሚ ዘለክን ክድውሉሎ ይቀኒኹም ኢኹም ሰቕበል ወዲ ጣባ ኣይትዛረብ ማዕበል ዝፈልጦ ሚስጢር ኣሎ ከየውፅኦ ገለ መለ ክትብሉን ኢኹም ቀኒኹም ከቃልዓኩም እየ ብዚኣ ሱቕ ተይልኩም ፅቡቅ እዩ ሕጂ ኒክኔም ቀይርኩም መፂኹም ተኸኻቢልኩም ንበቐዳይ ፖስት ምስ ገበርዋ ወጣባ ሰቕበል ማዕበል ዝፈልጦ ሚስጢር ኣሎ
እንድሕር ተዛሪብካስ ካስ ከቃልዑ ስለዝኽእል ሱቅ በልክ ትብሉን ኢኹም ቀኒዮም ግን ሰው ኣይብልን ማዕበል ወዲ ፀንቂቑ ይነግረኩም ኣለኹ ከምቲ ኣወልድ በለ ንፊ ኣቢሉ ወዲእዎን እዩ ካሊእ የብሉን ማዕበል ደውፆ ሚስጥር የብሉን ድሓር ካልእ መፅዩ መዋዓልቲ ትብል ድራማ ከዓ መፅያ እዚ መዋዓልቲ እውን ኣብ ኣርቲስት እከለ ክብለኩም ኣይደልኔቶም ብዙሓት ሰሚዑኹሞም ስለዝኾንኩም ናይ ኣርቲስት ጉዳይ እንድሕር ኣልዒልና ኣነ ሓንቲ ነገር ክነግረኩም ተኣሲሩ ዘሎ ሰብ ኣብ ቤት ማእሰርቲ ዘሎ ሰብ 10 ቅርሺ ንሽጋርኡ ወይ ንሻሃብ ፀሓሉ ተባሂልካስ ምስራቅ ማለት እዩ ማዕበል ዝገብሮ ነበረ ምስራቅ ትፈልጢኹም ኣብ ዓድና ብኢንተርኔት ምክንያት ተዓዲ ብዘጋጠማ ኩናት ምክንያት በቁዕ ናይ ኢንተርኔት ኣክሰስ የለን እዞም ኣብ ኤርትራ ዘለው ኣርቲስት ብምልኣቶም ደረፍቲ በልዎም ገጠምቲ በልዎም ኣብ ድራማ ዝሰርሑ ባዕላቶም ናቶም ዩቱብ ከፍትሉ ዘይከኣሉ ብሰንክቲ ኣብ ኤርትራ ዘሎ ናይ ኢንተርኔት ፀገም ስለዚ ማዕበል ነዚኣ መዝሚዝዋ ነቶም ደረፍቲ ደርፎም ኣብ ናተይ ክፅዕነልኩም ኢሉ ብ10 20 30 ሽሕ ዘይጠቅም ናቕፋ ሂቡ ምስ ክንደይ ደረፍቲ ብሽግር ከም ዝወደቐ ትፈልጢኹም እዚ ማለት እዚ ደራፋይ እዚ ኣብ ኤርትራ ናቱ ዩቱብ ከምዚ ሕጂ ዩቱብ ከፊትናዮ ዘለና ዩቱብ ከፊቱ ማእከለ ዲ ዋላ ካልኦት ደረፍቲ ማለት እዩ ክገብሩ ምኽኣሉ ነይሮም ዘይምኽኣልዮም ምክንያት ኣብ ተዓዲ ዘሎ ናይ ኢንተርኔት ኣክሰስ ድኹም ስለ ዝኾነ እዩ ነዚኣ መዝሚዙ ግን ንብዙሓት ደረፍትን ገጠምትን ገንዘቦም መዝሚዝዎም ገሊኦም ብሕጊ ወሲዶም እዮም ገሊኦም ከዓ ኣብ መስርሕ ዘሎ ጉዳይ እዩ ካልእ ትረፍ ትዝሓፍር ናይ ሓደ ደራፋይ ደርፊ ኣብ ሳዋ ምስ ደረፋ ብኮፒራይት መሰል ይዕፅይዎ ንምንታይ ኣብ ሳዋ ትደርፋ እዩ ሃገራዊ እንዲ ማዕበል ምንታ ሃገሩ እንዲ ደው ኢሉ እዚ ደራፋይ እዚ ዋላ እኳ ይሽጣ ነታ ደርፊ እምበር ንምንታይ እዩ ብኮፒራይት ዘዕግታ ዳሕራይ ኣብ ሳዋ ዘሎ ሰራዊት ኣብ መመረቕትኡ ገለ ዝድረፍ ደርፍስ ወላ ሓንቲ ኢንካም የብሉ ሰራዊት እንተጎስጎስካሉ እንተዘናግዓኻ በቲ ደርፊ ኣሽንኳይ ናትካ ደርፊ ብናይ ኣብርሃም አፈወርቂ ብናይ የማነ ባርያ ጌርካ ከማን ተዘናጊዕኻ ንሰራዊት ብኮፒራይት ዝርአ ነገር ኣይኮነን ስለዚ ማዕበል ነቲ ኩሉ ዝሰርሖ ዝነበረ ናይ ስርቂ ኣፍ ደገታት ክዕፆ ጀሚሩ ኤርትራ ካልእ ኣብዚ ክገልፀልኩም ዘይደሊ ነገር ኣሎ ብሕጊ ተተሓዘ ማለት እየ ገሊኡ ኣብ ዝምልከቶ ኣካል ዝበፅሐ እዩ ማዕበል ጅግና ኣይኮነን ማዕበል ተደርቢሽ ማዕበል ክነግረኩም እየ ተደርቢሽ መዓት ክስታት እዩ መዓት ገበን እዩ መዓት ምጭምላቕ ስርቂ ሰራቅ እሱ ጥራይ ኣይኮነን ካልኦት ብዙሓት ኣለዉ ምስኡ ብሕጊ ድሕቶት እየ ነግረኩም ዘለኹ እዚ ቀሊል ነገር ኣይኮነን Don't